አሰላሙ ዐለይኩም ወረሕመቱላሂ ተዓላ ወበረካት። ሊካ እግል ክልኩም መዋጢኒን ኤሪትርያ ዲብ ካርጅ ወዳክል ለትነብሮ። ሊካ እግል ክልኩም ሕሹማም ወሙሕተሪሚን እለ ሊከቼ እግል ትብጸሐኩም እተብነ። አወል እግል ክልኩም ዲብ አርካን አዱንያ ለትነብሮ ምን እሊ መረድ ኮቪድ 19 ኩለኩም እግል ትሰለሞ ወእግል ትትነጀው ቤትኩም እግል ትትገሰው ብኢደይኩም ተምንዶ ወደይኩም ዲብ አምዕል ሰብዕ ወሰማን እግል ትትሐጸቦ ወልእጅትማዓት ምኑ እግል ትሂረሞ፣ እጅትማዓያት ምኑ እግል ትሂረሞ። ካልእ ርሳለቼ ሄኒ እግል ኩሎም ሐውና ወሐዋትና ዲብ መዓሳክር አሱብያ ወሱዳን ለነብሮ፣ እግል ኩሎም ለገብእ መሻረከትና አለብየ ይነ እምብል እበ እንቀድር እግል ንሻርክ፣ እግል ኩሎም ሴምዓት እለ ርሳለት አው የኒ ሴምዓት ኩሎም ኤሪትርይን ዲብ አርካን አዱንያ ለትነብሮ መሻረከትኩም እግል ቲደው እተብነ። ወእለ ርሳለቼ እግል ኩልኩም እግል ትብጸሐኩም ዲብ አይ አርካን አዱንያ ለትነብሮ። እንሻአላህ ምን እሊ ኮቪድ 19 ለአትርፈና ወለአትርፈኩም። ኢብራሂም ኑር ምን ኖርዌጅ። ሰላም ዐለይኩም። ደሐን ወሰላመት ሐደኮ ዲብኩም። ሰላም ንዓኹም ይኹን ደቂ ኤሪ ሽኮሪናታት፣ ከመይ ኣለኹም? በዚ ኣጋጢሙ ዘሎ ህሉው ኩነታት ነዚኦም ኣብ ፈቐዶ መዓስከራት ተደርብዮም ዘለዉ ኣሕዋትና ክንሕግዞም ንሓስብ ኣለና እሞ፣ ሃየ ምሳና ሕበሩ። ኤርትራውያንነትና ሰብኣውነትና ነመስክር። ንሕና ከም ኤርትራውያን ባህልና ምትሕግጋዝ እዩ እሞ፣ ሃየ ነዞም ተወጺዖም ዘለዉ ክፋል ሕብረተሰብና ዝኾኑ ኣሕዋትና ንሓግዞም። ኢደ ኢድካ ንበል። እጃምና ነበርክት። ሰላም ኤርትራውያን ኣብ መላእ ዓለምን ኣብ ኖርወይን እትርከቡ፣ በዚ ኣጋጢሙ ዘሎ ሕማም ኮሮና ቫይረስ ኣምላኽ ምሕረቱ ከውርደልና እናተማሕጸንኩ፣ ነዞም ኣብ መዓስከራት ስደተኛታት ኢትዮጵያ፣ ሱዳንን ዝርከቡ ወገናትና ንምሕጋዝ ካብቲኣ ዘላትና ተኻፈልቲ ሽግሮም ብምዃን፣ ኣነ፣ ንስኺ፣ ንስኻ፣ ኩላትና ኢደ ኢድካ ንብል በዚ ኣጋጣሚ እዚ ምሕጽንታ የቕርብ። ሰላም ዝተፈተኹም ኣብ መላእ ኖርወይ እትነብሩ ኤርትራውያን፣ እምበኣርከስ በዚ ኣጋጢሙ ዘሎ ናይ ኮሮና ቫይረስ ምኽንያት ነቶም ኣብ ተኣፋፊ ኩነታት ቦታን ዝርከቡ ኤርትራውያን፣ ማለት ኣብ መዓስከር ስደተኛታት ዘለዉ፣ ንእሽተይ ዝኸውን ሓገዝ ወይ ተስፋ ንዝህቦም ነገር ክንገብር ስለ ዘለና፣ ኩላትና በብዘለናዮ ዓቕምና ክነወፊ ሕልናውን ሰብኣውን ግዴታና ስለ ዝኾነ፣ ንእሽተይ እጃምና ክንገብር ይምሕጸን። ነቶም ምንም ጸግዕን ጽላልን ዘይብሎም ኣብ ፈቐዶ መዓስከራት ፋሕ ኢሎም ዘለዉ ዜጋታትና፣ ብፍላይ ከኣ ህጻናትና፣ ናይ ጽባሕ ተካእቲ ወለዶ፣ ሎሚ ዓለምና ብኮቪድ-19 ወይ ኮሮና ቫይረስ ዝበሃል ተላባዒ ሕማም ኣብ ትናወጸሉ ዘላ እዋን፣ ንሳቶም እውን ከብዶም ማይ ሓቒፎም ኣብ ዝሓድሩሉ ዘለዉ፣ ንሕና ከም ዜጋታት ኣብዛ ፈታኒት እዋን ድርብ ሓላፍነት የሰክመና ኣሎ። ስለዚ ሰብኣውን ዜግነታውን ግዴታና ሎሚ ንግበር። ናይ ሕልና ዕረፍቲ መታን ክንረክብ፣ ነቶም ካብ ማሙቕ ቤቶም ወጺኦም ኣብ ፈቐዶ መዓስከራት ተደርብዮም ዘለዉ ዜጋታትና ኣብዛ ሕማቕ እዋን ተስፋ ንኹኖም። ካብ ተቐማጦ ሄድማርክን ኦፕላንድን ኖርወይ። እብ አወል ቃድረ ሰላመቼ እግል ኩልኩም ትብጻሕ። ወምን እለ እንደ አተላሌኮ ክማ ኩልና ንርእዩ ለህሌና ዮም እብ ሰበብ ሕማም ኮሮና ለባጽሕ ዲብና ለሀላ ደረር ክማ ንርእዩ ለህሌና ምመ ገብእ። ምን እለ ወኬን ላኪን ዲብ መዓስከራት ለሀለው አፍራድ ምጅተማዕና እት ረአስ ጸገሞም ጸገም እንደ ተወሰከ ዲቦም ዲብ ዐባይ ምሽክለት ልትረከቦ። ሕነ ዮም ኩሉ ምሽክለቶም እግል ንሕለል እግሎም ምመ ኢንቀድር፣ ለሀሌት እግሎም ጸገም እግል ነአቅልል ሀሌነ እግልኩም ንበሎም ወሐው ንግበእ እግሎም። ኬወ ብጉስ ህላ ወዲብ እለ ኬዋ ኩልና እዴና ነሓብር። ካብቲ ዘለካ ብምክፋል ነቶም ኣብ ሽግርን መከራን ዘለዉ ሕብረተሰብ መስተርሆት ንኽረኽቡ ምግባር እግዚኣብሄርን ሰብን ዝፈትዎ ስራሕ እዩ።